ሰላም ዝኸበርኩም ተዓዘብቲ፣ ንሎሚ ንውድድራት ዋንጫ ኣፍሪቃን ከምኡውን ሓጸርቲ ዜናታት ብሽክለታ ክህልወና እዩ። ቅድሚኡ ግን ዜና ዕረፍቲ። ኣቦ ስፖርት ኤርትራ ኣቶ ግርማይ ተፈሪ ኣባ ሓበሽ ዓሪፎም። ክቡር ኣቦናን ኣቦ ስፖርት ኤርትራን ከምኡውን ገዲም ስፖርተኛን ኣቶ ግርማይ ተፈሪ ኣባ ሓበሽ ብሰሉስ 12 ታሕሳስ ብዝሓደሮም ሕማም ኣብ መበል 84 ዕድሚኦም ዓሪፎም። ወዲ ሰብ ከምቲ ዝውለዶ መዋታይ እኳ እንተኾነ፣ ከም ኣቶ ግርማይ ዝኣመሰሉ ኣብ ዕቤት ስፖርት ብዝገበርዎ ገዚፍ ስራሕ ወትሩ ተዘከርቲ ብምዃኖም ግና ዳርጋ ዘይሞቱ እዩ ክበሃል ይከኣል። ኣባ ሓበሽ ኣብ ንኡስ ዕድሚኦም ፈለማ ከም ሓላው ልዳት ዝተፈላለያ ክለባት ኩዕሶ እግሪ ሃገርና ብምዃን ምቁር ዘመነ ንእስነት ኣብ ርእሲ ምሕላፎም፣ ካብ ጸወታ ኩዕሶ እግሪ ድሕሪ ምስንባቶም እውን ንከም ሓይሊ ኣየርን ፋብሪካ ዓለባን ዝኣመሰላ ክለባት ምስልጣኖም ድሕረ ባይትኦም የነጽር። ኣባ ሓበሽ ኣብ ከተማ ኣስመራ ቀንዲ ዝፍለጠሉ በቲ ኣብ መወዳእታ ሰማንያታት ዘተኣታተውዎ ጅሮኒ ጸወታ ኩዕሶ እግሪ እዩ። ዝበዝሑ እቶም ሽዑ ግዜ ዝፈረዩ ነበልባል ዝኾኑ ተጻወቲ ኩዕሶ እግሪ ድማ ውጽኢት ናይቲ ንሶም ዘተኣታትዎ ግጥማት ኩዕሶ እግሪ ህጻናት ዝተፈላለየ ክሊ ዕድመታትን ምዃኖም ብዙሓት ኣሰልጠንቲ፣ ተጻወትትን ኣፍቀርቲ ኩዕሶ እግሪ ኤርትራን ዝሰማምዕሉ ነጥቢ እዩ። ኣባ ሓበሽ ድሕሪ ናጽነት እውን ውድድር ማስ ስፖርት ብምትእትታው ኣሽሓት ተጻወቲ ኩዕሶ እግርን ተቐዳደምቲ ብሽክለታን ከምኡውን ብሉጻት ኣትለታትን ንኽፈርዩ ዝኸኣሉ ኣብነታዊ ኣሰልጣኒ ምንባሮም ናይ ትማሊ ተዘክሮ እዩ። ከም ኣካያዲ ውድድር ማውንቴን ባይክ ብምዃን ነቶም ውድድር ብሽክለታ ኤርትራ መወዳእታ ተስዓታት ድሕሪ 2000 ዓመተ ምህረትን ተቖጻጺሮሞ ዝነበሩ ዓርሞሸሽ ተቐዳደምቲ ዘፍረዩ ብምዃኖም እውን ዛጊት ካብ መዝገብ ዝኽሪ ህቡባት ስፖርተኛታት ብቐሊሉ ንኸይሃስሱ ዝኸኣለ ገዚፍ ኣበርክቶኦም ምንባሩ ብዙሓት ይሰማምዑ። ኣባ ሓበሽ ኣብ 1997 እዮም ንሕቡራት መንግስታት ኣሜሪካ ብምስዳድ ንዝሓለፉ 25 ዓመታት ኣብ ስታንፎርድ ኒውዮርክ ክነብሩ ጸኒሖም። ካብ ቅድሞም ለዋህን ፈታው መንእሰይን ዝነበሩ ኣባ ሓበሽ ኣብ ዝሓለፈ 10 ዓመታት ናብ ኣዲስ ኣበባ ኣብ ዝመጽሉ ዝነበሩ እዋን እውን ንብዙሓት ናይ ስፖርት ደቆም ብዓይነትን ብምኽርን ሓገዝ ኣበርኪቶም እዮም። ክቡር ኣቦ ስፖርት ኤርትራ ኣቶ ግርማይ ተፈሪ ኣባ ሓበሽ ኣብ ዕቤት ስፖርት ብዝገበርዎ ስራሕ ምስ ነፍስሄር ኦሎምፒካዊ ጆቫኒ ማሶላን ነፍስሄር የማነ ምሕጹን ገዲልን ዝስርዑ ምዃኖም ብዙሓት ቤተሰብ ስፖርት ኤርትራ ዝሰማምዑሉ ነጥቢ እዩ። ስነ ስርዓት ቀብሪ ክቡር ኣቦና ግርማይ ተፈሪ ኣባ ሓበሽ 22 ታሕሳስ ኣብ 66 ውድላንድ ፕሌስ ስታንፎርድ ኒውዮርክ ክፍጸም ስለ ዝኾነ፣ ኩሉ ዝኸኣለ ዘበለ ኣብ ናይ ቀብሪ ስነ ስርዓቶም ክርከብ በዚ ኣጋጣሚ ይጽዋዕ። ዋንጫ ኣፍሪካ 2023 ካብ ሰንበት 13 ጥሪ ጀሚሩ ክሳብ ለካቲት 11 ኣብ ኣይቮሪ ኮስት ክካየድ እዩ። ኣብ መኽፈቲ ጸወታ የእንጋዲት ጋንታ ኣይቮሪ ኮስት ምስ ጊኒ ቢሳው ኣብ ኣቢጃን ኣብ ዝርከብ ስታድዩም ኣላሳን ኦዋታራ ክገጥማ እየን። ሸውዓተ ግዜ ቻምፒዮን ብምዃን ክብረ ወሰን ዝሓዘት ግብጺ እውን ኣብ መኽፈቲ መዓልቲ ኣንጻር ሞዛምቢክ ክትገጥም ከላ፣ ኣብ ዝሓለፈ ውድድር ዋንጫ ዓለም ዝተዓወተት ሴኔጋል ድማ 15 ጥሪ ኣንጻር ጋምቢያ ኣብ እተካየደ ጸወታ ሻምፒዮንነታ ምክልኻል ክትጅምር እያ። ምድባት ሃገራውያን ጋንታታት። 24 ጋንታታት ኣብ ኣርባዕተ ጋንታታት ዝሓዘ ሽዱሽተ ምድባት ተኸፊለን ኣብዚ ውድድር ክሳተፋ እየን። የእንጋዲት ኣይቮሪ ኮስት ኣብ ምድብ ሀ ምስ ሰለስተ ግዜ ቻምፒዮን ናይጀርያ፣ ኤኳቶሪያል ጊኒን ጊኒ ቢሳውን ትርከብ። ምድብ ለ እውን ከቢድ ሚዛን ግጥማት ዝሓዘት ኮይና፣ ኣብ ታሪኽ ናይዚ ውድድር ዝዓበየት ዕውትቲ ጋንታ ዝኾነት ብሞሓመድ ሳላሕ እትምራሕ ግብጺ፣ ምስታ ኣብዚ እዋን ብኣሰልጣኒ ኒውካስልን ብራይተንን ነበር ክሪስ ሂውተን ትስልጥን ዘላ ጋና ተመዲባ ኣላ። ቻምፒዮን ሴኔጋል ኣብ ምድብ ሐ ምስ ካሜሮን ክትራኸብ እያ። ኣብ 2022 ኣብ ቀጠር ኣብ ፍርቂ ፍጻመ ዋንጫ ዓለም ዝበጽሐት፣ ኣብ ቅድሚት ሃገራት እቲ ኣህጉር እትስራዕ ሞሮኮ፣ ኣብ ደረጃ ዓለም ዝለዓለት ኣፍሪቃዊት ሃገር ኮይና፣ መበል 13 ደረጃ ትርከብ። ድሕሪ 1976 ግን ዋንጫ ኣፍሪቃ ኣይዓተረትን። ኣብዚ ውድድር ዓመት ድማ ምስ ዲሞክራሲያዊት ሪፓብሊክ ኮንጎ፣ ዛምቢያን ካብ ምብራቕ ኣፍሪቃ እንኮ ተሳታፊት ዝኾነት ታንዛንያን ኣብ ምድብ ሰ ትርከብ። እተን ምድባት ንምግላጽ ዝኣክል፣ ኣብ ምድብ ሀ ኣይቮሪ ኮስት፣ ናይጀርያ፣ ኤኳቶሪያል ጊኒ፣ ጊኒ ቢሳው። ምድብ ለ ግብጺ፣ ጋና፣ ኬፕ ቨርደ፣ ሞዛምቢክ። ምድብ ሐ ሴኔጋል፣ ካሜሮን፣ ጊኒ፣ ጋምቢያ። ምድብ መ ኣልጀርያ፣ ቡርኪና ፋሶ፣ ማውሪታንያ፣ ኣንጎላ። ምድብ ረ ቱኒዝያ፣ ማሊ፣ ደቡብ ኣፍሪቃ፣ ናሚብያ። ምድብ ሰ ሞሮኮ፣ ዲሞክራሲያዊት ሪፓብሊክ ኮንጎ፣ ዛምቢያ፣ ታንዛንያ። መደብ ጸወታታት። ዋንጫ ኣፍሪቃ ኣብ ፈለማ ካብ ወርሒ ሰነ ክሳብ ሓምለ 2023 ክካየድ እዩ መደብ ተታሒዙሉ ነይሩ። እዚ እዋን ግን ኣብ ምዕራብ ኣፍሪቃ ናይ ዝናብ ወቕቲ ብምዃኑ ናብ ጥሪ 2024 ተሰጋጊሩ። ድሕሪ መኽፈቲ ጸወታ ክሳብ 24 ጥሪ ኣብ ዝቕጽል ናይ ምድብ ግጥማት ኣብ ነፍሲ ወከፍ መዓልቲ እንተወሓደ ክልተ ግጥማት ክካየድ እዩ። ናይ ምድብ ግጥማት ድሕሪ ቀትሪ ሰዓት 5 ከምኡውን ሰዓት 8ን 11ን ክካየድ እዮም። ናይ መወዳእታ ዙር ናይ ምድብ ግጥማት ኣውዲቕካ ምሕላፍን ምሸት ዝካየዱ ጸወታታት እዮም። ኣብ ነፍሲ ወከፍ ምድብ ካብ ቀዳማይ ክሳብ ካልኣይ ደረጃ ዝረኸባን ናብ መወዳእታ 16 ክሓልፋ እየን። ብተወሳኺ ካብተን ሳልሳይን ራብዓይን ደረጃ ዝሓዛ እተን ልዑል ነጥቢ ዘዋህለላ ኣርባዕተ ጋንታታት እውን ናብ መወዳእታ 16 ክጽንበራ እየን። ድሕሪ ርብዒ ፍጻመ፣ ፍርቂ ፍጻመ፣ ሳልሳይ ደረጃ ስዒቡ ዋንጫ እትዓትር ጋንታ ዝውሰን ናይ ፍጻመ ጸወታ ክካየድ እዩ። ጸወታታት ዝካየደሎም ቦታታት። እታ ሃገር ኣብ ክልተ ዝኸፈለ ኲናት ሓድሕድ ካብ ምዝዛም ድሕሪ 12 ዓመት ኣይቨሪ ኮስት ካብ 1984 ንደሓር ንፈለማ እዋን ብሉጻት ተጻወትቲ ኩዕሶ እግሪ ኣፍሪቃ ከተእንግድ እያ። ጸወታታት ኣብ ሓሙሽተ ከተማ ኣብ ዝርከቡ ሽዱሽተ ስታድዩማት ክካየድ እዮም። እዚ ድማ ኣብ ኣቢጃን ዝርከቡ ክልተ ስታድዩማት የጠቓልል። 60,000 ተዓዘብቲ ዘቐምጥ ሓድሽ ዝተሃንጸ ስታድዩም ኣላሳነ ኦዋታራ መኽፈትን መዛዘምን ጸወታ ከእንግድ እዩ። መኽፈትን መዛዘምን ግጥማት ዋንጫ ሃገራት 1984 ንዘእንገደ ስታድዩም ፌሊክስ ሃውፎት ቦይኒ ካብቶም ንግጥማት 2023 ዝተሓደሱ ሓደ እዩ። ዓቕሚ ስታድዩማት። ስታድዩም ኣለሳነ ዑታራ ኣቢጃን 60,000 ተዓዘብቲ። ፌሊክስ ሃውፎት ቦይኒ ስታድዩም ኣቢጃን 33,000 ተዓዘብቲ። ስታድዩም ቻርለስ ኮናን ባኒ ያሙሱክሮ 20,000 ተዓዘብቲ። ስታድዩም ደላ ፓይክስ ቡኣከ 40,000 ተዓዘብቲ። ስታድዩም ኣማዱ ጎን ኩሊባሊ ኮርሆጎ 20,000 ተዓዘብቲ። ስታድዩም ሎረን ፖኮው ሳን ፔድሮ 20,000 ተዓዘብቲ። ኩሎም እቶም ስታድዩማት ወይ ሓደስቲ እዮም ወይ ድማ እቲ ውድድር ቅድሚ ምጅማሩ ዝተሓደሱ እዮም። መንግስቲ እታ ሃገር ኣብ መላእ ሃገር ንዘካየዶ ፕሮጀክትታት ትሕተ ቅርጺ 1 ቢልዮን ዶላር ኣሜሪካ ወጻኢታት ገይሩ። ኣብ ወርሒ መስከረም ዝተመረቐ ስታድዩም ሎረን ፓኮው ብስም ኣይቮሪ ኮስታዊ ኣጥቃዓይ ነበር ዝተሰየመ እዩ። ትጽቢት ዝግበረለን ሃገራውያን ጋንታታት። ብዙሓት ኣብ ጠላዕ ዝነጥፉ ኣካላት ሴኔጋል ንፈለማ እዋን ኣብ ካሜሮን ዝዓተረቶ ዋንጫ ክትዕቅብ ትጽቢት ይገብሩ። ድሕሪ እቲ ኣብ ካሜሮን ዝተኻየደ ውድድር ከም ሳዲዮ ማነ፣ ካሊዱ ኮሊባልን ኤድዋርድ መንድን ዝኣመሰሉ ከዋኽብቲ ናብ ፕሮ ሊግ ስዑድ ዓረብ ከም ዘምርሑ ይፍለጥ። እንተኾነ ግን ከም በዓል ኣከፋፋሊ ቶተንሃም ፓፕ ማታር ሳርን ንሼፊልድ ዩናይትድ ናብ ፕሪምየር ሊግ ክትድይብ ዝሓገዘ ኣጥቃዓይ ማርሴ ኢሊማን ንዲያየን ዝበሃሉ ሓደስቲ ብቑዓት ተጻወትቲ ስሩዓትን ተጻወትቲ ቀዳመይቲ ጋንታ ሴኔጋል ኮይኖም ኣለዉ። ብተወሳኺ ወዲ 19 ዓመት ፕሮዲጂ ላሚኔ ካማራ ኣብዚ እዋን ብሉጽ ኣፍሪቃዊ መንእሰይ ተባሂሉ ከም ዝተሸለመ ምዝካር የድሊ። ኣብ 2019 ቻምፒዮን ዝኾነት ኣልጀርያ እውን ኣብ ዝሓለፈ ዋንጫ ሃገራት ድኹም ብቕዓት እኳ እንተርኣየት ኣብዚ እዋን ኣዝያ ትድነቕ ጋንታ እያ። ኣብ ወርሒ መስከረም ኣብ ዝተኻየደ ምሕዝነታዊ ጸወታ ንሴኔጋል ክትረትዓ እንከላ ኣብ ቀረባ እዋን ድማ ኣብ መጻረዪ ዋንጫ ዓለም ክልተ ጽኑዕ ዓወታት ኣመዝጊባ እያ። ሞሮኮ ኣብ ቀጠር ኣብ ዝተኻየደ ዋንጫ ዓለም ዘመዝገበቶ ጅግንነት ኣብ ግምት ብምእታው ኣብዚ ውድድር ክዕወታ ትጽቢት ካብ ዝግበረለን ጋንታታት ሓንቲ እያ። ኣይቮሪ ኮስት እውን ዋላ እኳ ኣብዚ እዋን ከም ዲዲየር ድሮግባን ያያ ቱረን ዝኣመሰሉ ብሉጻት ተጻወትቲ እንተዘይሃለውዋ ኣብ ቁመና ትርከብ ጋንታ ከም ዝኾነት ብዙሓት ይኣምኑ። ሸውዓተ ግዜ ዋንጫ ኣፍሪቃ ዝዓተረት ግብጺ ኣብ ዝሓለፈ ውድድር ኣብ ናይ መወዳእታ ፍጻመ ጸወታ ብፍጹም ቅላዕ እኳ እንተተሳዕረት ሕጂ እውን ኣብ ተውህቦ መሓመድ ሰላሕ ተመርኲሳ ተወዳዳሪት ክትከውን ትኽእል እያ። ናይጀርያ፣ ጋና፣ ካሜሮንን ካልኦት ዓቢ ስም ዘለወን ጋንታታት ግን ኣብ ዝሓለፉ ጸወታታት ብቕዓተን ከመስክራ ተቓሊሰን እየን። ሰለስቲኤን ድማ ናብቲ ውድድር ኣብ ዝኣተዋሉ እዋን ኣብ ዙርያ ኣሰልጠንተን ዝተለዓሉ ወረታት ነይሮም እዮም። ቀዳማይ ዙር ናይ ምድብ ግጥማት ካብ 13 ጥሪ ክሳብ ሰሉስ 23 ጥሪ ክካየድ እዮም። ካልኣይ ዙር ግጥማት ካብ ቀዳም 27 ጥሪ ክሳብ ሰሉስ 30 ጥሪ ይካየዱ። ዓርቢ 2 ለካቲትን ቀዳም 3 ለካቲትን ንግጥማት ርብዒ ፍጻመ ክካየድ እዮም። ፍርቂ ፍጻመ ድማ ረቡዕ 7 ለካቲት ይካየድ። ቀዳም 10 ለካቲት ሳልሳይ ደረጃ ንምርካብ ዝግበር ግጥም ደረጃ ከእንግድ እዩ። ብድሕሪ እዚ ቻምፒዮን ዋንጫ ኣፍሪቃ እትኸውን ሃገራዊት ጋንታ ሰንበት 11 ለካቲት ስታድዩም ኣለሳነ ዑታራ ኣቢጃን ኣብ ዝካየድ ጸወታ ክትፍለጥ እያ። ኣብ ዝሓለፈ ሳምንታት ስልማት ብሉጽ ስሎቬንያዊ ተቐዳዳማይ ዝዓተረ ተቐዳዳማይ ብሽክለታ ኣባል ጋንታ ሕቡራት ኢማራት ዓረብ ታደይ ፖጋቻ ኣብ 2024 ኣብ ዝካየድ ጂሮ ዲ ኢታልያ ንፈለማ ግዜኡ ክሳተፍ ምዃኑ ኣፍሊጡ። ብዘይካዚ ክለቡ ሕቡራት ኢማራት ዓረብ እውን ተቐዳዳማያ ፖጋቻ ኣብቲ ብኮርሳ ሮዛ ብዝብል ቅጽል ስም ዝጽዋዕ ጂሮ ዲ ኢታልያ ከተሳትፎ ምዃና ብወግዒ ኣፍሊጣ ኣላ። ፖጋቻን ክለቡ ዩናይትድ ኣረቢያን ኤሚሬትስ እቲ ስሎቬንያዊ ኮኸብ ዝቕጽል ዓመት ዝሳተፈሎም ውድድራት ኣብ ዝቕጽሉ መዓልትታት ንሓፋሽ ብወግዒ ክሕበር እዩ። ፖጋቻ ኣብ ውድድሮም ክሳተፉ ምዃኑ ዝሰምዑ ኣዳለውቲ ጂሮ ዲ ኢታልያ ምስታፍቲ ስሎቬንያዊ ንውድድሮም መሊሱ መቐረ ዝውስኽ ብምዃኑ ከበሮ ሓምሓም እናሃረሙ ሓጎሶም ኣብ ገጻት ትዊተር ገሊጾም። ፖጋቻ ኣብ ዝሓለፈ እዋን ኣብ ዝገበሮም ቃለ መሕትት ኣብ ዝሓጸረ ግዜ ንውድድራት ቮልታ ስጳኛን ጂሮ ዲ ኢታልያን ክዕወተሎም ከም ዝደሊ ገሊጹ ነይሩ። ፖጋቻ ኣከታቲሉ ንክልተ እዋናት ንቱር ዲ ፍራንስ ድሕሪ ምዕዋቱ ኣብ ዝቐጸለ ክልተ ዓመታት ግን ብዴንማርካዊ ዮናስ ቪንጌጋርድ ክብለጽ ተራእዩ። ይኹን እምበር ንዓመተ ስፖርት 2023 ብደረጃ ዓለም ኣብ ቀዳማይ ደረጃ ኮይኑ እዩ ውድድሩ ዛዚሙ። ቻምፒዮን ዓለም ናይ ጽርግያ ሳይክሎክሮስ ውድድርን ኔዘርላንዳዊ ማቲው ቫንደርፖል ኣብ ፈለማይ ናይ ሳይክሎክሮስ ውድድሩ ቀዳማይ ኮይኑ ተዓዊቱ። እዚ ዓወት ንቫንደርፖል መበል 150 ናይ ፕሮፌሽናል ዓወቱ ኮይኑ ተመዝጊቡሎ። ኣብዚ ዎንት ቫን ኣርት ዘይነበሮ ኣብ ቤልጅየም ዝተኻየደ ውድድር እንግሊዛዊ ኣባል ጋንታ ኢኒዮስ ቶም ፒድኮ ካልኣይ ደረጃ ክሕዝ እንከሎ፣ ኔዘርላንዳዊ ላርስ ቫንደር ሃር ድማ ሳልሳይ ደረጃ ሒዙ ውድድሩ ዛዚሙ። ባርከ ዝኸበርኩም ተዓዘብቲ፣ ናይ ሎሚ ትሕዝቶና ኣብዚ ንፍጽም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም።